ጽናሕ፣ ጽናሕ፣ ጽናሕ። ዮው፣ ዮው፣ ዮው። ሰላም፣ ሰላም፣ ዝኸበርኩም ናይ ረማይ ፊልምስ ዩቱብ ቻነል ቤተሰብ። ኣብና ብዝሓለፈ ቪድዮና ልገርም እዩ ተራእዩ፣ ልገርም ላይክ እዩ ተዋሂቡ። ኣብኡ ለለ ኣብ ኮመንት ኢለ ጽሒፈ ነይረ፣ ዝኾነ ምግቢ ገይረሲ ካብ ኤክስ ኣብ ዲ ምረጹ እሞ፣ ዝበዝሐ ልተመረጸ እሳ ክእክል ኢለ ተናጊረ ነይረ። ንርአ እሞ፣ ዝበዝሐ ልተመረጸ ክንእክል ኢና ማለት እዩ። እስቲ፣ ዝበዝሐስ ዲ ኢኹም ኢልኩም፣ ዲ ቃርያ። ልዕሊ ሸሞንተ ዝኾን ሰብ ዲ ኢሉ እኒኦ። ልዕሊ ሸሞንተ ዝኾን ቮት ቃርያ ተመሪጹ እኒኦ። ዝበዝሐ ቃርያ፣ ካብኡ ለለ ቢ፣ ቢ ለለ ሓደ ፍርቂ ናቲ ዝኾኑ ለለ ቢ ኢልኩም ቸኮሌት ማለት እዩ። ዝበዝሐ ልተመረጸ ግን ቃርያ እዩ። ንምንታይ ግን ዝበዝሐ ቃርያ መሪጽኩም ለይ ክርድአኒ ኢኻ ለይ ክተቃጽሉ ዲኹም ደሊኹም ገለ ይፈልጢ። ግን ኣብ ገዛና ቃርያ ስለሌለ ኣብ ሰዓት እዚ ኸይድና ካብ ዕዳጋ ገዚእና ኢና ክነምጽእ። ምሳየ ጽንሑ፣ ንኽድ ናብ ዕዳጋ። ዮው፣ ሪኣክት ላገበርና ክንእክሎ ኢና። ኣቃጽሉና እምበይ፣ እንታይ እኒኤኩም ንስኹም? ባይ ዘ ወይ፣ ኔክስት ለእዎ ኣቐሚጠልኩም እኒኦኹ፣ ምረጹ። ዝኾነ ኤ ቢ ሲ ዲ ኢለ ዝኾነ ነገር ከቐምጠልኩም እየ፣ ምረጹ። ላይክ ምግባር ለለ ከይትርስዑ ኢኹም። ባይ ዘ ወይ ቀደም በሉ፣ ዝገርም እዩ። ሓሪፍ ገይሩ እዩ ለቃጽል። ቀዳማይ ዓርኪ ኔታቶ ዶ ሓቀይ ኢልና ነይስቲ። እንታይ ይኾን ዶ? ብጫ ዝኾነ እዚኣ። እንታይ ይኾን ኣለዋ? ማኒጋ ሳዕሳዕ። ከምዚ ብግዲ ይሳዕስዑ ተባልኩ እዮም ዝመስሉ፣ እ? ጎሰስ፣ ጎሰስ። ብጫ ዝኾነ ግዜ ትብለኒ። ቀደረታ ምስ ሓያ ሳዕስዕ። እንታይ ድዩ? እዚ ቃርያ ለቃጸለኒ ነይሩ እንዲ ምቅጻል። ልገደደ እዚኦም ምስ መጹስ እሱ ሓዲጉስ እዚኦም ኣቃጺሎምኒ። ካብዚ ልገደደ ማለት እዩ። ብትኽክል ኣይንጨክን፣ ኣይንጨክን። ኣነ እኳስ ቃርያ ክህብ ዝግጁ እየ። ማለት ኣነ ቃርያ ተሂበ ሓደ ሳብስክራይበር ለለ፣ ጸብሒ ተሂቡ እዛ ሰብ እዚኣ ካብ ዝለላቶ ነገር ትወጽእ። ኣማኑኤል ኣትሮማይ ፊልምስ ኢሉ ስሒቑ እኒኦ። እስቲ ምስኡ ንስሓቕ ሓና ወይኒ ዶክተር ጆክስ ኣላ። ወሊዳስ ኢሉ ወቕዖ ኣሎ እዚ ቆልዓ መስለኒ። ኣይ፣ ኦሚንያ። ጠፋ። Just kidding. It was already dead. በቃ ናይ መጨረሻ ቀልዲ እያ። በቃ ሞይቱ እዩ ነይሩ ኢሉ ፕራንክ ገይርዎም እኒኦ። ንስኹም ለይረዳእኹም ሞይቱ ሰነይሩስ እንታይ እሞ ገብር? ጀስ የጫወተኩም የስሕቐኩም እኮ ኢለ ለልዓኹም። ኣይፈትየኪ። ብፍጹም ኣይፈትወኪ። ንምንታይ እየ ዝፈትወኪ? ንስኺ መን ስለ ዝኾንኪ እየ ዝፈትወኪ። ግን ብጣዕሚ ስለ ተሕዝንኒ ብጣዕሚ እየ ዘፍቅረኪ። እዚ ባክግራውንድ ሚውዚክ ግዛዕ ይመቾ እዩ። ሓሪፍ ገይረ ከብድና በሊዕና ባለቀ። ናጽል። ኣማኑኤል ኢሎ ዝለ ሮማይ ፊልምስ መን እዩ ዶ ሰሎም ኢሉ ኣሎ ኢሉ እኒኦ ዝለ። ኣንቲ መን ወቒዕኪ? ብምንታይ ገይሩ? ኣንቲ መን ወቒዕኪ? ብምንታይ ገይሩ? ሓድሽ ደርፊ ዝና ዲጄ ኣሹ። ካብኡ እንታይ ኢለ እየ ሜንሽን ተገይረ እኒአኹ? ረማይ ፊልምስ መን እዩ ዶ ሰሎም ኢሉ ኣሎ? ኣነ። ጽናሕ፣ ጽናሕ፣ ጽናሕ። ብክዳን ሕፅረት ተጠቂዓ ለላ ሓፍትና፣ እትኻ ቲሸርት ኣነ ቦዲ ክገለ እዛ ሰብ እዚኣ ኣካላ ንሸፍነላ። እንጀራስ ድሕሪ 2030 ዓመተ ምህረት፣ እሺ። ወሲድዎ። ዋዒ፣ እዛ ክፍል። ተመሰጥና። ኣይ፣ እዚ ድሕሪ 2030 ኢልዋ እኒኦ። ድሕሪ 2070 ይማታ ይኾን ማለት እየ። እዛ ቃርያ እዚኣ ለትመጽእ እሞ፣ ከምዚ ሒዝና ሰልፊ ንላዕሊ። ሳሮን ኣሸናፊ። እሺ፣ ሕቶ ሓተኪ እሞ እንተ መሊስኪ ማለት ሽልማት ኣለኪ። እሺ፣ ዓይኒ ዋሪ ማለት እዩ ንመንበር ክንደይ ይክበረሉ? እ? ንመንበር ክንደይ ይክበረሉ? 41። ቅድሚ ዓሚ ዶ 40 ዓመተይ ዝሓለፍኩ። ግምት ግበራ። እወ። እሺ፣ ዓይኒ ዋርና ኣሸንዳ ዘፈላለዮም እንታይ እንታይ እዩ? ዓይኒ ዋርና ኣሸንዳ ዝበሃል እንታይ ይፈላለዩ? ይፈላለዩ ይፈላለዩ? ብሽሞም ይፈላለዩ ኢለ ይሓስብ። እወ፣ እሞ እንታይ እዩ ዘፈላለዮም? ዓይኒ ዋሪ ማለት ዓይኒ ዒፍ ማለት እዩ። ኣሸንዳ ማለት ከዓ ዝቆፅለ ብዓንጣና ናስሮ ንሱ ማለት እዩ። ተመልከትና ማለት እዩ። እቲ ደርፉ ኣሎ ምስኪ ሓንቲ ደርፊ። ናይ በዓል ኣሸንዳ። ችግር የብሉን። ደርፊ ኣይኽእልን። ችግር የብሉን። ጎረረይ ጽቡቅ ይኾን። ትደርፊ ኣለኺ መንግስቲ ዘይሓዘኪ። እዚ ኺኒ እዚ ንሕብረተሰብ ጠንቂ ስለ ዝኾነ መንግስቲ ተጓዩ ክኣስረኪ ይግባእ። እሺ፣ ኣሸንዳ ንዓሚ ንዓሚ፣ ኣሸንዳ ተጋኒና ሎሚ፣ ከንዲ ምሳሐይ ድራረይ፣ ኣሸንዳ መዓለይ። ብቐጥታ እዛ ቆልዓ እዚኣ ላዛ ኣይዶል፣ እም? ላዛ ኣይዶል ወይ ዝኾነ ና ድምፂ ውድድር ተሃልዩ ኸይዳ ትወዳደር። ማለት እዚ ድምፂ እዚ ሒዝካ ኮፍ ማለስ የድሊ። ኣሸንዳ ተጋኒና ሎሚ። ዮ ጋይስ፣ ናለማዓንቲ ቪድዮና ነዚ ይመስል ነይሩ። ሳብስክራይብ ጌርኩም ኢኹም ሽካ ሐዚ ኣይገበርኩም እዩ። ንምንታይ? ቪድዮ ይምቸየኩም ኣሎ እዩ። እ? ንምንታይ ግን ሳብስክራይብ ዘይትገብሩ? ሳብስክራይብ ምግባር ከይትርስዑ። ኔክስት ብኻሊእ ለዘናግዕ፣ ለሐጉስ፣ ለሕር ቪድዮ ሽካዕ ንጋነ። ይመችኩም።